ህይወቱን ተስፋ ንገብር አሜን። ወጎት ጸሎትና ሰኔታ ኃጢአት ያደረገና ቅዱስ እግዚአብሔር ጎይታ ሰራዊት ሰማይ ምድርን በክብርሃን ብልግስኻን ሙላአትየን ኦን ኹልት መለኽ እግዚአብሔር አቦ መሐረና ኦ ጎይታ ሰራዊት አምላክ ኃይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ጀካ ኻረዳ አየብናን ወአምላክ አባና ሐደር ንበደልና ይቅረትን ምሕረትን ግበረልና ዘድልየትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕና የስውርን ጎድን ዝኾነ ኃጢአትና ምእንቲ አብልለና ስመ ቅዱስ ስምካድ ካብ ጎይታ ይቅረበለልና ጎይታ አባረትካ ዳንበር ከም ብዛ ኃጢአትና አይኹን ብቋዓት ግበረና ከም ዚልና ክንጽሊ ኣብ ሰማያት ትነብር አቦና ስምካ ይቀደስ ፋትካን ኣብ ሰማይ ከምኡ ማይኩን ናለት ጀራና ተማረና አንተወለና መንግስት ኃይል ክብር ሰላም በሕለና ከይድንግል ስጋም ድንግል ደግነት ጎይታ ሰራዊት ሰላም ለክለኩም ከምንስተ ብረክቲ ተሰቀ እግዚአብሔር መሳፊ ደስ በልኪ ኃጢአትና ሰገና ናፍቱ ኢየሱስ ክርስቶስ ምእንታና ምሕረት ለምንልና አሜን አይንስ ጸሎት ኦ ጎይታ አብዛ መዓልት እዚ ኣብ ቅድሜኻ ብተግባር ይኹን ብቃል ብሓሳብ ይኹን ብኩሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን ወአምላኽ ብሰላም ክንሓድር ሰላማዊት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልአክ ለኣኸልና ብፀጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብሪ ውዳሴን ግርማን ዘለካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባእካ ሕጅን ንዘለዓለም ዓለም አሜን باش دمصهم تأثير لباش نحاطي بنسحات مليسو بيوت كنبر مبر موتو زي تدلي من تتصبيهم زل تستغرقبو كلهم نعبد احنا تتعدل او قويتا ابزا ساعات زيان اب كل ساعاتاتن لما انا نتقبل هيوتنا كان علنا ازازات كان نقبر مرحنا منفسنا قدس سقانا حساباتنا ننصه تمنيتنا ونسمر
حمامنا فوس حتياتنا حدا قالنا كاب كل حزن سكيات البرد عنا بهلو النعم كن عقب بقدسات ملاك تخحلونا ناوهدات امنت كان مرح مئنتي نابت زي مرمرن زي وسنن فلتتك كن بتصح عدلنا نسخان زل عالم بروخيخا امين اوغويتا كبرن مسجون ودخا نسخات خمسي كصلي يخلهم كم زبلوا النبارن كم زبلوا النبارة كم زمهرنا كم زلنا نصوع كابقعات كبرنا أب سماعت نبرة أذكارهم ترسمي كم وعمد تنجران على محبت بدرنا بدرنا كم زهرنا بدرنا يا مريم امين كبرن مسجانا نعملاخ يكون كنحنا كنلمنا صنحنا نجزي ابيهر كنزاربو صنحنا زي ابيهر سميع دما ملسخبنا سناي فقادو يخوننا امين ابونا ابي مرجتا حدير دما اجزي ابيهر دما نعنا كزاربنا امو بناي منفس عايزنتي بامنات كنسمع سمعنا دما اب كند حدا 30 سناي فرخ نفرد ما اجزي ابيهر صقو يبزحلنا نبونا زارب لسان يهبلنا سلخو اجزي ابيهر مسغانا يتصحيو نابونا بسم الله والولد ومنفس قدوس هادو املاك خبركم حزب እግዚአብሔር نزي بقدس بيت ክርስቲያን ዝወሃብ ናይ ጸሎተ ሰርክ አገልግሎት ካታተሉ ናብዚ ሰዓት እዚ ብድሓነ ሰላም ዓቂቡ ናብዚ ቅዱስ ጉባኤ ክንሳተፍ ዝፈቀደልና ናይ ባህር ምስጋና ይብጽሓዮ ንኩሎም በዚ ሰዓት እዚ ብሕማም ምኽንያት ተደኒሶም ኣብ ገዛውቶም ኣብ ሆስፒታላት ኣብ ቤት ማእሰርትን ዘለው ሕሙማት ፈውሰ ምሕረት የውርደሎም أمرير حزن نزلوا دبس أقبسان يدبسهم بموت سجان استفلينا جنة منقسة سمايات يوارسهم أبيت ماسر نزلوا مساحرة يفتر لهم نعنا خارح رفت علينا زستوعل أمره بو نسمعه قال إكزابير سلاسان سستان ناي أوشنا فرينا إكزابير قدوس فقادي هنالنا أبز حلف لنا قال إكزابير انتايو أبزبل نوسار استنا قال إكزابير منفسن يوتني كلاي قال إكزابير برهاني سالسان قال إكزابير فلتبل حزل وسيف إيو فلتبل حزل وسيف زبلح إيو رابعا زيت سنة ماي هوتي حمشاي زلع لقاوي حدستي شادشاي أحاول تستيقظ عود مساني أبز حالة جزينا كاب نوي عزيز كاب زفت زرعناي ناتو من التعداء وقال جزابير اليوم قال جزابير شاوعي كاب ورقي يبلز كاب معرفة يمكر مزمور داويت عسرته وتسعته عسرته نزل قليز والله كابت جزية زلنا نايم وصلنا يو إجزابير تستومين نفسي ملسا مسكر إجزابير أموني ونجارهية طببا نسرعات إجزابير قنعون لبي حقوسو تأساس إجزابير في السوميو نفسي ملسا تأساس إجزابير في السومي نعيم تيبرهن فرحات إجزابير في السومي نزل عالم ينبر فرحات إجزابير حقيو مسبلة باريخاون بو تماهيرو بمحلا وعبخا حسالو نجيغاتاتو زفلت ناني كابت التسورن حتيات انصحاني
نلبي كاب تعبيت حلوه قبل عليك يسلطنكا واملاح قالات افين حسابات لبين اب قدميخا بهوك يكون واملاح كوحين مدحنين قالات افين حسابات لبين اب قدميخا بهوك يكون اب زبلو قال ينزاز في روزلو سلازي قال እግዚአብሔር ካብ ወርቂ ይበልጽ ካብ ማዓርካ ይጥዕም ኣብ ዓለም ካብ ዞን ክልተ ንላዕሊ ዝምቅር የለን ቃል እግዚአብሔር ግን ካው ንላዕሊ ይምቅር መቀረቱ ከመይ ኣብ ኦሪት ዘኍልቍ ምዕራፍ 7 ባርያይ ሙሴስ ከምኡ ኣይኮነን ንሱስ ኣብ ብዘላ ቤተይ እሙን እዩ እዚ ድምፂ ሰባት ሎሚ ተባሂሉ ጽባሕ ዝቅየር ዝጠለም ዘይኮነስ እቲ መለኮታዊ ቃል ዝምልሰሉ ዘሎ እዩ መቀረቱ ኣብ ህይወት ሙሴ ጥራይ ዘይኮነ ኣብቶም ንእግዚአብሔር ከም ፈቃዱ ዘገልግልዎ ከመይ ዝመሰለ ክብሪ ከመይ ዝመሰለ ሞገስ ከም ዝህቦም ክገልጽ ከሎ ሙሴ ከሓሚዎ ከለው እቶም ሓመይቲ ይሰምዕ ነይሩ ስለምንታይ ሓሚዮምኒ ዘይኮነ ግን ብምሕማይ ንዕኦም ከይሓጡ ኣብ ቅድሚ እግዚአብሔር ምእንቶም ተደፊኡ ይልምን ነይሩ ኣብዚ ግዜ እዚ እግዚአብሔር ካ ባርያይ ሙሴስ ከምኡ ኣይኮነን ንሱ ኣብ ብዘላ ቤተይ እሙን እዩ ንሙሴ ከምዚ ጌርኩም ክትሓሚስ ክንደይ ከዘይፈራሕኩም ኢሉ እግዚአብሔር ክግስጾ እዚ መቐረት ቃል እግዚአብሔር እዚ ነቶም ዝእመንዎ ምቁር እዩ ነቶም ከይፈለጡ አንጻር ዝኸዱ ብንስሓ ክምለሱ ከለው ምቁር እዩ ንዓናውን ኣዝዩ ምቁር እዩ ቀፂሉ ኣብ ወንጌል ማቴዎስ ምዕራፍ 8 ቁጽሪ 10 ጎይታ ኢየሱስ ሰሚዑ አስተንከረ ነቶም ዝስዕብዎ ዘለው ድማ በሎም ከምዚ ዝበለ ዓባይ እምነትሲ ኣብ እስራኤል እኳ ከምዘይ ረኸብኩ ብሓቂ ይብለኩም ኣለኹ እዚ ሞገስ ዝረኸበ ናይ ዓለም ሓለቓ ሚእቲ እዩ ኣብቶም ኣመንቲ ኢና ዝብሉ ሰባት እውን ከም ኣማኒ ወይ ከም ቅዱስ ከም ናይ እግዚአብሔር ሰብ ዘይቁፅር ሰብ እዩ ኣጠማምታ እግዚአብሔር ከም ናይ ሰብ ስለዘይኮነ ሰብ ከዓ ከም ናይ እግዚአብሔር ክጥምት ስለዘይክእል ግን ኣብ ቅድሚ እግዚአብሔር ኣብ ቅድሚ ህዝቢ ኣብ ቅድሚቶም መራሕቲ ሃይማኖት እዚ ዝበለ ሞገስ ረኺቡ እዩ እዚ ሞገስ ዝረኸበሉ ምክንያት ከዓ ንቃል እግዚአብሔር አስተንቲኑ ንከኣልነት እግዚአብሔር አስተንቲኑ ንሓይሊ እግዚአብሔር ተረዲኡ ብዝነብሮ ዝነበረ ህይወት ብዘውግስዖ ቃል እግዚአብሔር እዩ ሰባት እዚ ሓለቓ ሚእቲ እዚ ንህዝብና ጽቡቕ ዝሕግዝ ቤት ጸሎት እውን ዝሰርሓልና ብሓቅን ብፍትሕን ዝመርሕ ሰብ እዩ ስለዚ ወዲ ሓሚምዎ ሎሞ ከተሕውየሉ ኢሎም ምስ ከድዎ ጎይታ ኢየሱስ ክርስቶስ ሕራይ ንዑና ኢሉ ነቒሉ ኢሉ ከም ዝተበገሰ ምስ ረአየ ጎይታይ ናባኻ ዘይመጽእ ኩሉ ምክንያት ኣብ ቅድሚኻ ጠጠው ክብል ብቑዕ ስለ ዘይኮንኩ እየ ንገዛይ ንኽትመጽእ ዘየፍቀድኩልካ ምክንያት ከዓ ንስኻ ናብ ትሕቲ ገዛይ ናብ ጽላል ቤተይ ክትኣቱ ኣነ ብቑዕ ስለ ዘይኮንኩ እየ ካልኣይ ከዓ ኩሉ ከኣልነት ኣለካ ሕማማትን መናፍስትን ኣብ ኢድካ እዮም እስኻ ሕሙም ንፍፍዋስ ኣጋንንትን ምግሳጽ ላዕሊ ታሕቲ ምባል ኣየድልየካኒ ጎይታይ ሓንቲ ቃል ተዛረብ እሞ ወደይ ክሓዊ እግዚአብሔር ዘስተውዕል እምሮ ይሃበና ሙሉእ ለይቲ ተዘሚሩ ንክልተ ሰዓት 3 ሰዓት ተቀዲሱ ከምዛ ዓይነት ሕሊና ከምዛ ዓይነት ምስትምቃር ቃል እግዚአብሔር ክህሉ ከሎ ትውፅኢት እዚ ሓደ ሓለቓ ሚእቲ እዩ ሓንቲ ቃል ጥራይ ተዛረብ ወደይ ክሓዊ እዩ ኣብዚ ዘለኻዮ ከለኻ ጥራይ ኣዝዝ በል ጥራይ እዩ ስለዚ ጎይታ ኢየሱስ ክርስቶስ ከዓ እምነትካ ዓብይ እዩ ኣብ ሙሉእ እስራኤል እዩ ኣብዚ ሙሉእ እስራኤል ዝበሃላት ዘሎ ክንደይ ነቢያት ኣለው ክንደይ ሌዋውያን ኣለው ክንደይ ካህናት ኣለው ክንደይ ኣብቲ ኣገልግሎት ዝተወፈዩ ኣለው ኣብ ቅድሚ እግዚአብሔር ግን እዚ ሞገስ እዚ ረኺቡ ዝሓለቓ ሚእቲ ስለዚ ከምዚ ዝመሰለ ናይ ትሕትና መንፈስ ከምዚ ዝመሰለ ናይ ርድኢት ቃል እግዚአብሔር ሓይሉን ፍቓዱን ክህልወና ክንብህግ ምእንቲ ሽዑ ነቶም ኣብቲ ግዜት ዝነበሩ ሕጂ እውን ንዓና እግዚአብሔር ሲ
بتخكل قالوا انت استماغيرنايو اب قالوا بهجن تداغرنا كندزع عينت موغس كهب كم زخيل كندزع عينت مقرات كم زلوه كنردون عنا يتصحيف لناي سالساي نريو وانجيلاوي قدوس لوقاس صحافو معراف 23 43 نايتي ابيمان غويتا تسقيلو زنبره شفتايو لومي مساي ابغنت كم تخون بحقي ابلك اللهوي امسكل تسقيلو خلو نتي مسو زقلد زلو غنيحو بزعبا حاتياتو تامينو بزعبا غويتا اس كريستوس انكن كم زي بولو مسمسكره وغويتا امنغستها مستمص ذكرني لو يتمحسيني اذن يلو مستمحسنه خا لومي ابغنت مساي كم تخون بحق بلك الله يلو امسكل كوين غويتا زمسكرلو كابتوم غويتا اس كريستوس امسكل كوينو زتزاربوم حدا قال اي سلقالاتو እግዚአብሔር استمسገነ ይሁን ሻሙና ይነጥቢ ቃል እግዚአብሔር ዘይሐልፍ ዘላለማዊ እዩ ጎይታ ኢየሱስ ክርስቶስ ክምህር ኮሎ ወንጌላውያን ክጽሕፉ ኮለው ሰማይን ምድርን ከሐልፍ እዩ ቃለይ ገና አይሐልፍኒ በፍላይ ወንጌል ማቴዎስን ወንጌል ሉቃስን አብስተነበበሉ አቦታትና ቀሳውስት አንቢቦም መስወዱ አማቴዎስ ሰማይን ምድርን ከሐልፍ እዩ ቃለይ ገና አይሐልፍን ኣብ ሉቃስ ካ ካብ ዝቃልዚ ሓንቲ ቃል ካብ ተወድቕ ሰማይን ምድርን ከሐልፍ ይቀልል በለ ጎይታ ንደቀ መዛሙርቱ ኢሎም እዮም ኩሉ ግዜ ኣብቲ ወንጌል ዝተነበሉ ዝዓጽዎ እዩ ሐዋርያ ቅዱስ ጴጥሮስ ቀዳማይ መልእኽቱ ምዕራፍ 1 ቁጽሪ 22 23 ብህያውን ንዘለዓለም ብዝነብር ቃል ኣምላኽ ካብ ዘይጠፍእ ዘር እምበር ካብ ጠፋእ ዘር ኣይኮንኩምን ከም በሐድሽ ዝተወለድኩም እግዚአብሔር ንወዲ ሰብ ብመልክዑን ብምስሉን ፈጢሩ ካብ ኩሉ ፍጡራት ፍሉይ ገይሩ ካብ እስትንፋስ እግዚአብሔር ኡፍ ኢሉ ካብ እግዚአብሔር ተወሊዱ ነቲ ካብ እግዚአብሔር ዝተወለዶ ውልድነት ምሰጥፋናዮ ከዓ ኣብ መስቀል ካልኣይ ግዜ ብደሙ በቃሉ ወሊዱና ስለዚ ብህያውን ንዘለዓለም ብዝነብር ቃል ኣምላኽ እምበር ካብ ጠፋኢ ዘሪ ኣይኮንኩምን ከም በሐድሽ ዝተወለድኩም ስለዚ ነዚ ውልድነት እዚ ነዚ ዘይሐልፍ ቃል ክልተ ግዜ ክንፍጠር ኮለና በቃሉ ብመልክዑን ብምስሉን ብተፈጥሮ ኣኽቢሩ ኣብ ልዕሊ ተፈጥሮ ስልጣን ሂቡ ነዚ ሁሉ ጸጋ ንዝሃበ ውልድነት ምሰጥፋናዮ بدحريو ها مسكل كا بدمو عديقنا بزهياو قال يخون كم بحدش استولدكم سلازي نزز تولدنا لوك على እግዚአብሔር ኣብ ህይወትና ክፍጸም እንተኮይን ኸዓ ንሐቂ እናተኣዘዝክም ዋ ግብዝና ንዘይብላ ፍቅራ ኣሕዋት ነፍስኹም ኣጽሪዩ ብንጹህ ልቢ ንሓድሕድኩም ብሐቂ ተፋኸሩ በና زلعلم قال እግዚአብሔር ኣብዝ ምድር እዚ በበረኸት በሰላም በጸጋ ክነብር ኣብቲ ዝመጽኻብ ውሉድ ናይ ዝቃል ዝኾይና ናይ ሰማይ ህይወት ወረስቲ ክንከውን ተኾይና ንሐቂ እናተኣዘዝክምዋ ምክንያቱ ሐቂ ሓራ ተውፅያ ንሐቂ እናተኣዘዝክምዋ ክብል ከሎ ኣብ ዝሓለፈ ግዜና ሪናዮ ጎይታ ኢየሱስ ክርስቶስ ኣብ ወንጌል ዮሐንስ ምዕራፍ 14:6 ኣነ መገድን ሐቅን ህይወትን أنا مجد حقن هوتني حقي كتفلتوا ياهم حقها حرا توسعكم يا حقي حرا توسيد سلازين حقنا تعزز كموان جبزنا نزي بالله فقرا حوات نفسهم ماسريو بنسوه لبها نحدهدكم بحقي تفاقري سلازي قال እግዚአብሔር زي حلف زلالماويو نتقال تتعزيزنا بتقال تتمرحنا نحنا زلالماويان نزل علماو برخت زتعدمنا نستزوعنا نينامو عدمنا خنصنع እግዚአብሔር ይደግፈና بدحريو نريو قال እግዚአብሔር زلالماوي فردي زفردي نايس لومي فريلوكا صباح قبيلكا لوتو تليلكا
سبات لهم فريدوها أدميها حلف اليوم سبات كتعرف إليها مزمور داوود سلاسان حتى ناقص شو حتى كمن نسمع تحت مدري تحت بحر التعاون أو اللخاي سلازي قال زابير زل على الموت تفرد عن سابس هذا فردي زي لوتي سلازي هاي نصبح أبانات فرد بتحد النورون أمرا سلازي وسن لومي هاي دانا خنا سبب بكل أنتنا ناخد الدالو نسبة خريستيان لقاقيما حدرات للناي سلازي ونجلاو ماتيوس عرف إسران حمد عسر تغلته نسجنا مليشو بحكي مكانه أي فلتكني دناقل كم زنبرا قدس وانجيل مسكر لنا له نقول تاي سبيا كم زنبرا أنديل ناتالين كم زنبرا نتقنديل تقاون زي سلازي عدقا نتقنديل كبرش سلازي كعلى أنديلو زي برهاء مرعى حلال كرشة الساتف مسر سلازي كله ويتا فتنا مسللا حق وحقي أيضا تكني هذا دكتور عزلام نفتي استخدمكم كويتاو أبينا يستخدم مسائل فلتني هموم كل كتير زتدالو كنو كلاي وجلاي كل قاس عشرة شعاتة أو عشرة شعاتة نسخة حيوان كاريا ربوع قبل بحدة ممكن كان خامو أو عسر تخستما تشيم بلوي نتحمش مكليت زوسده نتوم عسر تمكليت زوسده نتزوسده مكليت كم تقوي تذهبو غيرو أربيحو زملسه نفس وقفنا كابج أقول رأسنا كسب صفر إجرنا بحدر زتواهبنا ييو أبسس ساعتون جزيون كعب بحدري كنا ركبوينا كنا ركبوا خلنا هاز أبصاب نحتى تولينا بتيس أبصاب نهبوها كن فردينا فردنا نسنا يكون إخبار يدقفنا لذي حموش تهيب كاني عسر تهيب كاني النخاء عسر تربيحة مسبلة بحدة أمون كون كأخامو التحيوين أمونن جليا أب عسر تختمات شيم أب حقوس قويتها أتو تباهيلو ناب حقوس قويتها خير كله كل إزال علما وفردها علوي نابتين سيطانن نمال أختن زتدالوا كيدو زبل كل نايموت والثانية علو خابز غمزي يسورنا أكزابير أبو أنجيل لوكاس معرف عسر توشدشة عسران حموشن أبراهام قنا ودي نسخاس بهوتك خلها تدلها خم تقبلك الأزار دما كومو مكراخ أجب كم زس أجب ذكر حجنا نسو أبزيت أنانا نسخا دما أو تسكاي اتقال نتوم ززو ذهبهم كبري أبونا أبراهام أب جنة كوينوز وسنو وساني يو كما يقر وسينو نزو الثانية زي قبل على أزارن قبل علي اتساقز نبره هبتام سبايا بسيول كوينو بحاوز ندد زنبره ازو الثانية زي كما يقر وسينو أبونا أبراهام ازو الثانية زي والثانية إجزابير والثانية منفس قدس كوينو بقاف أبونا أبراهام استوهبه والثانية إيو بمنفس قدس بقاف أبونا أبراهام سلازتو السنة تقال هياو قال سلازغونها هياو كوينو كساب حجي التفردي سانيعو ينبر مخنياتو كابانا ناباهم كي يسقرو أمونغونا صدفي علوي الأزار أب إدكانيرو بأفغزاها خساء خلو بإدكانيرو الأزار أمي بتأميت كساء خلو نسخان جيرات وبحف نيركا سلازي حجي الأزار أبزخ السانا نعيو سخاها أو تسكة لو من الأزار بجكا فتاريو كالي زيزو أكال يلن سلازي إزيز التوهبك على إكزابير بوبونا أبراهام أبي أب جنة التوهبه إزما الأختزي كدسوية خريستيان أب مصحفة جنزت معلتاوي تنببو أرستون تاي تباهيلي إزلو مل أختي هيوان ناب موتان بتن إحنا زرد عنها
መልእኽቲ ሙታን ናብ ህያዋን እቲ ግን መልእኽቲ ህያዋን ናብ ሙታን ዝበሃሉ እቶም በአካለ ነፍሲ ዘለው ብሞት ስጋ ሓሊፎም ብህይወት ዘለው ሙታን ንበሃል ከዓ ንሕና ነቶም ኣብ ኣፍ ጉድጓድ ንጽበ ዘለና እዩ ስለዚ እዚ ቃል እዚ ዘለዓለማዊ ኮይኑ ጸኒዑ ይነብር እዩ ካልኣይ ኣብ ካልኣይ ቆሮንቶስ ምዕራፍ 2:16 ነዚኣቶም ካብ ሞት ናብ ሞት ነቲኣቶም ግና ካብ ህይወት ናብ ህይወት ዘብጽሕ ሽታ ኢና ነዚ ክእለት ዘለዎኸ መን እዩ እቲ ዝተቐበልዎ ሐዋርያነት ነቶም ነቲ ቃል እግዚአብሔር ከምቲ እግዚአብሔር አገልገልቱን ዝበልዎ ዝተቐበልዎ ካብ ህይወት ናብ ህይወት ከነሰጋግር ከምኡ ንዝነጽግዎኻ ካብ ሞት ናብ ሞት ዘሰጋግር ሽታ መዓዛ ክርስቶስ ኢና ነቶም ነዚኣቶም ካብ ሞት ናብ ሞት ነቲኣቶም ግና ካብ ህይወት ናብ ህይወት ዘብጽሕ ሽታ ኢና ነዚ ክእለት ዘለዎ መን እዩ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ኣብ ዝሓለፈ ግዜና ከም ዝረኣናዮ ቃል እግዚአብሔር ኩሉ እዩ ንኣብነት ዝኾነና ግን እዚኦም 9 ነጥብታት ሪኢና ክንሓልፎ ኢና ማለት እዩ ስለዚ ናብቲ ካልኣይ ንኡስ ኣርእስትና ኢና ክንሰግር ንቃል እግዚአብሔር ብኸመይ ነጽንዖ ናብ ዝብል ንኡስ ኣርእስቲ ኢና ክንሰግር ስለ ቃላቱ እግዚአብሔር ዝተመስገነ ይኹን ስለዚ ኣገባብ ኣጻናዓ ናይ መጽሓፍ ቅዱስና ኣብ ብሉይ ኪዳን ኣብ ሕጊ ሙሴ ኣብ ነንሕድሕዱ ዘሎ ምትእስሳር ናብ መጽሓፈ ነቢያት ኣብ ሳልሳይ ኣብ ሓድሽ ኪዳን ነቲ ኣብ ብሉይ ኪዳን ዝነበረ ብኸመይ ገሊጽዎ ብድሕሪኡ ቅድስቲ ቤተ ክርስቲያን ኣብ ቀኖናኣ ከመይ ገራ ስፊራቶ ብዛዕባ ተቃል ብዛዕባ ርእስቲ ኣቦታት ቤተ ክርስቲያን ከ እንታይ ኢሎም ጽሒፎም እንታይ ኢሎም ሓድገ ገዲፎም ኣለው ክሳብዚ ኢና ክንሪኦ ማለት ስለዚ ንሎሚ ካብቶም ቀዳማይ ከነጽንዖ ቃል እግዚአብሔር ብኸመይ ኢና ነጽንዖ ንብል መሰረት ስርዓተ ተኽሊል ምክንያቱ መበቆል ወዲ ሰብ ስለ ዝኾነ ስርዓተ ተኽሊል ከመይ ኢሉ ተጀሚሩ ስርዓተ ተኽሊል ኣብ ኦሪት ዘፍጥረት ስርዓተ ተኽሊል ኣብ ኦሪት ዘዳግም ኣብ ኩሉ መጽሓፍቲ ሙሴ ስርዓተ ተኽሊል ኣብ ሓድሽ ኪዳን ስርዓተ ተኽሊል ኣብ ቀኖና ቤተ ክርስቲያን ስርዓተ ተኽሊል ሕጂ ኣብ ቅድስት ቤተ ክርስቲያን መጽሓፈ ተኽሊል ብዛዕባ ተኽሊል እንታይ ይብል ንሕና ክንፈልጦ ንሕና ምስ ፈለጥና ከዓ እቶም ንኣሹ ብኡ መሰረት ክንምራሕ እቶም ዓበይቲ ከዓ ንደቅናን ንሕዋትናን ክንኣልየሉ ምእንቲ እዚ ርእስቲ እዚ ከም ሓደ ወሲድናዮ ኣለና ስለዚ ተቀዳማይ ዘፍጥረት ምዕራፍ 4 ቁጽሪ 1 ኣዳም ድማ ንሰበይቲ ሔዋን ፈለጣ እሞ ጠነሰት ንቃኤል ከዓ ወለደት ብረድኤት እግዚአብሔር ሰብ ተቀበልኩ ድማ በለቲ ጽቡቕ ባህጊ ጽቡቕ ትምኒቲ ቃኤል ማለት ብረድኤት እግዚአብሔር ሰብ ተቀቢለ ማለት ሽምናን ግብርናን ክወሃሃድ ግን እግዚአብሔር ይደግፈና ቃኤል ስሙን ተግባሩን አይተወሃሃደን ስለዚ ኣዴና ሔዋን ግን ብረድኤት እግዚአብሔር ሰብ ተቀቢለ ካብቲ ምዕራፍ ከይወፃና ኣብ ምዕራፍ 17 ቃኤል ከዓ ንሰበይቲ ፈለጣ እሞ ጠነሰት ንሄኖክ ድማ ወለደትሉ ዘፍጥረት 4:17 እቶም መጽሓፍ ቅዱስ ሒዝና ንከታተል ዘለና እንታይ እዩ ትፍልልዩ ዝመንጎ ክልተ ዘሎ ኣብ ቀዳማይ ኣቦና ኣዳምን ሔዋንን ክትቀሱ ከለው ሰይቲ ቃኤል መን ምዃና ኣይተጠቕሰን ስለምንታይ እዩ ዘይተጠቕሰ ኣብ ሳልሳይ ምስከድና ኣብዚ ምዕራፍ እዚ ከይወፃና ኣብ ምዕራፍ 26 ኣብ ቁጽሪ 26 ንሴት ድማ ወዲ ተወልደሉ እዩ ስለዚ ሴት ካብ መን ወሊድዎ እውን ኣይተቐሰን ከምቲ ናይ ቃኤል ካብ ሰበይቲ ዝብል ኣይተጻሕፈን
نسيت دما ودي تولدلو سموها هينوس أوصالو شعو سب باسم እግዚአብሔር كمهللو جمرو سلازي مصحف قدوس قال እግዚአብሔር كنصنع كلنا اب حنت معرافينا زلنا ማለት እዚ ሁሉ ፍልልይ ስለምንታይ ኮይኑ ካብዚ ፍልልይ እዚ እንታይ ኢና ንመሃር ቅድስት ቤተክርስቲያን ብዛዕባ እዚ እንታይ እዩ ዘለዋ ኒ ከመይ ገርና ከምነጽንዕ ዝእንፍት ናይ መጽናዕቲ አርስቲ ኣብታ ኻልኣይት ምስ ክንሰግር ኮለና ዝምድና ስጋን ስርዓተ ተኽሊል ወይ መውስቦን ስለዚ ካብ ኦሪት ዘፍጥረት ጀሚርና ክሳብ ሕጂ ዝትግበር ዘሎ እንታይ ይመስል ብሕፅር ዝበለይ ዝምድና ስጋን ስርዓተ ተኽሊልን ወይ መውስቦን ዘፍጥረት 10 ቁጥር 12 ንሳ ድማ ብሓቂ ሓብተይ ጓል ኣቦይ እያ ጓል ኣደይ ግና ኣይኮነትን ሰበይተይ ከዓ ኮነትን እዚ ዝብል ዘሎ ኣቦና አብርሃም እዩ ብዛዕባ ሳራ ማለት ስለዚ ኣብዚ ምዕራፍ እዚ እንታይ ኢና ንርዳእ ንቀረባ ዘመድካ ንሓብትኻ ንጓል ሓወቦኻ ንጓል እኮኻ ከምቲ ኣቦና ያዕቆብ ንደቂ ላባ ዝተመርዓወ ኣብ ቀረማ ዝምድና መውስቦ ከም ዝነበረ እዩ ኣብ ኦሪት ዘሌዋውያን ምዕራፍ 18 ቁጥሪ 6 ምስ ከድና ግን ሓደ ሰብ እኳ ምስ ቀረባ ዘመዱ ብግብረ ስጋ ኣይራኸብ ኣነ እግዚአብሔር እየ እቲ ኣብ ኦሪት ዘፍጥረት ዝነበረ ንሓብትኻ ንጓል ሓወቦኻ ንጓል እኮኻ ዝነበረ ኣብ ኦሪት ዘሌዋውያን ምስ ሰገረ ግን ነብቲ መውስቦ ኣረሓሒቕዎ እቲ እግዚአብሔር ዝሰርዖ ስርዓት ክሳብ 6 ክሳብ 7 ዝሰርዖ ስርዓት تحتيو زلو كما حاوكا كما حابتخا سلتقصر سرعات موسبو كفصم اب حق موسيه اي فقدني بزي مسرت كا قدس بيت كريستيان موسبو من فصام ناي كلته تصامرت زمدنا كاب حمشاي ولدون لعلي جميرو كخون يكال حقي ارثوذكس بيت كريستيان معرف كلته عنقص 13 اب قصر خلته نزي اسفير والله ازي زسفرلو زي حقي بتግርኛ ተተርጊሙ ዘሎኻ ካብ ፍትህ መንፈሳዊ ዝብል ናይ ቀኖና ቤተ ክርስቲያን عنقص 24 ዝተወስደ እዩ ስለዚ ኣብ ኦሪት ዘፍጥረት ተኽሊል ታይ ነይሩ ኣብ ኦሪት ዘሌዋውያን ኣብ ኦሪት ዘዳግም እንታይ መጽሑ ኣብ ሐዲስ ኪዳን ቅድስት ቤተ ክርስቲያን ከብዛዕባ ዝንታይ ይላላ ካብዚ ሕጊ ናይ ብሉይ ኪዳን ናይ ሐዲስ ኪዳን አንወሃሂዳ ካብ 5 ንታሕቲ ዘሎ ክሳብ 5 ዘሎ ዝምድና ስጋ እግዚአብሔር ከልኪልዎ ከመሕዋት ሓብትን ሓውን እምበር ንቃል ኪዳን እግዚአብሔር አያፍቀደን መጽሐፍ ቅዱስ አያፍቀደን ቤተ ክርስቲያን ውን አያፍቀደትን ስለዚ እንታይ ክሕግዘና ነቲ ኣብ ቃል እግዚአብሔር ዘሎ ኣብ ሕጊ ቤተ ክርስቲያን እንታይ ይብል ፈሊጥና ብኡ መገዲ ክንሕብር ንባዕላህና ክንነብረሉ ነቶም ዝፈልጡኻ ንኽንሕግዞም ይሕግዘና ማለት እዩ ሳልሳይ ንሪኦ ነጥቢ ቃል ፈጻም ሕጊ ጎይታ ኢየሱስ ክርስቶስ ብዛዕባ ተኽሊል ጎይታ ኢየሱስ ክርስቶስ ሰራዕ ሕጊ መምሕር ሕጊ ፈጻም ሕጊ ስለዚ ብዛዕባ እዚ ጎይታናን መድሓኒናን ኢየሱስ ክርስቶስ እንታይ ኢሉ كساب قويتانان مدعينا نيس كريستوس أقلقلت وانجيل زي جمر إذا زداقم 24 حادثة صحيفات النازلة اكزابير زا عزوزو حقي مخانو إزفلت نيري سلازي حادثة باي سبيتون توسدمو انتا اتوا يخاون دما زحفر قال نغير سلازي رخب الله أبكدمي إموغوس اندازي رخبت مصحف مفتاح أصحيفو أب إيداي هبا كابيتو نسدد داي أب كدمي إموغس اندازي رخبتي زخوانا مرتعو زخوانا زي يقباي زبهاللو نغير يلني سلازي كساب قويتانا مدحينا نيس كريستوس زمز إذا حق زي إكزابير نموسيه كم زهابو يقصر نير برقص أب حق موسيه سفير اللو جن إكزابير سرع سرعة وسيد حاتياتنا ددينو يتسريت تصحيف زلو سلازي قويتا إيسوس كريستوس نزحتو زمسحاتتو عبد الله يناقزيه
تمرعنا عبد الله ناجزيه فتحنا نزدلنا يخن مرعون نخيلنا يلوم مسحاتته حدا ملس مليس اللوم سلازي دك مزامرته خي ترفه أبو أنجل ماركوس معراف عسرته كم زنت دا أخوينو كبلوا جميرهم فريساويان صحافة حقن كأني نحق موسيقى تفرس دي خامسها موسيقى كوبز دلنا يوم عالتي أنستنا هنفتح فقيد لنايو نسبلوا موسيس بتر لبهم إذا سرع لكم كم جمرياجن كومو أين برن نحدا أدام حنتي هوان كأحدا أدام منبر كومو أين برن سلازي لو مودك أمزامرتو أبزدلنا يجزيه فتحنا زدلنا يخن مرعون زين تخينا سرعات سبعين سبيتن صبغ يكونن نيلو نات إجزابير سرع قدوس سرعات صبغ يكونن نيلو ما قويت أس كريستوس جن نسون تم بأملاخ زتواهبو من ده زي كوينو نزخون سبعي كعلم سلازي هوارا باولس سبيت تدلن تخونكا سبيت هاي تفتح سبيت زي تدلن تخونكا سبيتي أي تمرعي لزوسونوي قويتانا نمرحنا نيس كريستوس إزي وسينو سلازي قدس بيت كريستيان قال كيدان بزملكات كركر انت تلعله دان النوتو ببيت كريستيان يره زابير زستوعل امره هابنا كساب حجي بزخونه صقمات زي تسرحلو زلو كبيد عدا ناي قدس بيت كريستيان نكريستوس وكيلا اب قدس بيت كريستيان بشم بيت كريستيان اسرتو قال كيدان بيت كريستيان كتم حاضرو بيت كريستيان كتاليو زغبا اب علماو بيت فرج خيدو معالتي كفرس عيننا يري اذننا يسمع الله سلازي ازي نحنا فليتنا ايماننا فليتهم اقلقلت بيت كريستيان وين بزح حق تسرعنا نتا بيت كريستيان زتاثر باسم እግዚአብሔር زتاثر قال كدان بيت كريستيان كتم حضرو يحق بيت كريستيان ززي ام معراف كلته قصري 10 عنقص 10 3 قصري 3 قال كدان زملكت كركر انت تلعله داننتو ببيت كريستيان يرئه سلازي بخما يخرئه قصر 4 سرعات تخليل زي دقم زي لوط مستيري ناتو قابتم شوعات مستيرات بيت كريستيان زي دقمون مستيرات اللونايل كابتم زي دقمو مستيرة امقات مستيرة ميرون مستيرة كهنات مستيرة تخليل زيوم كابتم زي دقمو مستيرات يوم اتوم زي دقمو كل جزية سلنا حتى مستيرة نسحة كل جزية سلنا حمم مستيرة قنديل كل جزية هيوت دحر من السحكة هيوت سلازديلنا مستيرة قربان زيوم سلسة زي دقوم يوم تم 4 زي دقوم يوم سلازي سرعة تخليل زي دقم زي لوات مستيري كومون تداخوينو سلازي سباي أبونا ديوني حدك مسبيتو هاي طبق حدث قادم ما يكون أبوريد زفترات معراف كلتا قصري إسران 4 قويتا يس كريستوس نزا حسابزي حدث قا يوم منبر كلتا أيكونون نتي حدث قا يكون زبل نبره انتايلو صنيعي ولو كلتا أيكونون مسبلغن بدحريو نتا أملاح زكاتومس سباي فليو ايلو ابقال كيدان ولدو خونو فتوتو خونو ازماد خونو كيلاتات طبقاتات خونو زخونه يخون اكل اتيو ابو نمفراسو ايدو مزاتو ابكن እግዚአብሔር ተሐታት ሙኻኑ እዩቲ ቃል እግዚአብሔር ዘሰማዓልና ዘሎማ ስለዚህ ኣብ ትንቢት ሚልክያስ ምዕራፍ 2:16 مفتاحن نخيدانو بعمص ازخدنون اصلى الله يبل እግዚአብሔር املاح اسرائيل سلازي كي تتألمو منفسكم حلو يبل እግዚአብሔር ጎይታ ሰራዊት نحزبنا نمن اسياتنا مسمهارنا يوم نخيدان كامطلام እግዚአብሔር مطلام مخانو اب قدم እግዚአብሔር كبيد جبن مخانو دحر فليتو እዚ ሕጂ ንሪዮ ዘለና ናይ ቃል ኪዳን ምብትታን ኣይክመስኒ ምክንያቱ ህዝበይ ሰአን ፍልጠት ይጠፋሉ ቃል እግዚአብሔር ሓሙሽታይ ንሪዮ ተኽሊል በቤተ ክርስቲያን ተማኺሉ ይፍጸም
እዚ ሕግዚ ኣብ ኦሪት ዘህልቁ ምዕራፍ 27 ቁጽሪ 7 ከውን ኣብ 36 ቁጽሪ 6 ኣዋልድ ጸሎፋሓት እተዛረብኦ ሓቂ እዩ ኣብ ማእከል ሓወቦታተን ርስተሃበን እቲ ርስቲ ኣቦን ናባታተን የሕልፎ እዩ ኣብ ሕጊ ሙሴ ጓል ኣንስተይቲ ኣብቲ ትምርዓወሉ ዓዲ ኸይዳ ማዕረ ሰብኣያ መሰል ክህልዋ ስለ ዘፍቅድ ኣብ እንዳ ኣቦኣ መሰል ኣይነበራን ኣዋልድ ጸሎፋሓት ግን ነዚ ናብ ሙሴ ምስ ኣቕረብኦ ሙሴ ከዓ ናብ እግዚኣብሔር ኣቕሪብዎ እግዚኣብሔር ከዓ ተቕሪበንኦ ዘለዋ ሕቶ ኣብ ቅድሚ እግዚኣብሔር ቅቡል እሞ ኣብ ማእኸል ኣሕዋተን ርስቲ ሃበን ኢሉ እዚ ርስቲ ሃበን ምስ በሎ ኣቦአን ጸሎፋሓት ካብ ነገድ መናሴ ወዲ ዮሴፍ ስለ ዝኾነ እቶም ነገድ መናሴ ከዓ እዚ ተወሲኑ ዘሎ ውሳኔ እንድሕር ኣብ ግብሪ ውዒሉ ደቂ ጸሎፋሓት ከዓ ናብ ካልእ ነገድ እንድሕር ዳኣ ተመሪዐን እቲ ነገድ እቲ ርስቲ ናይ መናሴ ክመቓቐል እዩ ብዛዕባ ዝኸንታይ ትብለና ምስ በልዎ ነዚ እውን ናብ እግዚኣብሔር ኣቕሪብዎ እዩ ስለዚ ኣብ ማእኸል ኣሕዋተን ርስቲ ተማቒለን ኣለዋ ክምርዓዋ ከለዋ ከዓ ናብቲ ነገድ መናሴ ኣብቲ ነገድ መናሴ ናብ ዝደለይኦ ክምርዓዋ ካብቲ ነገድ መናሴ ካብቶም 12 ነገድ ግን ንኻልእ ነገድ ንኸይመርዓዋ እቲ ርስቲ ከይፋልስ ብእግዚኣብሔር ብሕጊ ሙሴ ብኸምዚ ተሰሪዑ እዩ ኣብ ሓዲስ ኪዳን ምስ መጻና ኣብ ቀዳማይ ቆሮንቶስ ምዕራፍ 7 ካብ 12 ክሳብ 14 ዘሎ እቲ ዘይኣማኒ ሰብኣይ በታ ሰበይቱ ተቐዲሱ እዩ እታ ዘይኣማኒት ሰበይት እውን በቲ ሓውት ተቐዲሳ እያ እሞ ከምኡ እንተዘይከውንሲ ውልድኩም ርኩሳት ምኾኑ ነይሮም ሕጂ ግና ቅዱሳን እዮም እዚኣቶም ወንጌል ቅድሚ ምስባኹ ኣብ ናብራ ዝጸንሑ ኣብ ውላድ ዝጸንሑ ሓዲኦም ወንጌል ተተቀበለ ሓዲኦም እንተኣመነ ሓዲኦም ከይኣመነ እንተጸንሐ ኣብ ናብራ ዘለዉ እዮም ሐዋርያ ቅዱስ ጳውሎስ ሓዳር ክብትን ኣይመጻኹን እቲ ዝኣመነ ነታ ዘይኣመነት ክዕገሳ እታ ዝኣመነት እውን ነቲ ዘይኣመነ ክትዕገሶ ኢሉ ነዚ ፍታሕ ዝገይርሎም እምነት ምስ ተቐበሉ ኣብ እምነት ምስ መፁ ክነብርዎ ዘለዉ ናብራ ክሰርዓሎም ከሎ ግን ካልኣይ ቆሮንቶስ ምዕራፍ 6 ቁጽሪ 14 ምስቶም ዘይኣምኑ ኣብ ሓደ ርዑታይ ትጸመዱ ማለት ንጽድቅን ሓጢያትን እንታይ ኣራኺብዎ ወይስ ንብርሃን ምስ ጸልማት እንታይ ሕብረት ኣለዎ ድሕሪ እምነት ዝመፁ ግን ቅድስቲ ቤተ ክርስቲያን ኣብ ቀኖና ኣስፊራቶ ዘላ ብተኽሊል ዝፍጸም ሓደ እምነት ምስ ዝኾኑ ኢላ ሰሪዓቶ ኣላ ስለቓላቱ እግዚኣብሔር ዝተመስገነ ይኹን ቁጽሪ 6 ጸገማት ተኽሊል ቤተ ክርስቲያን ተመሓድሮ ብኸመያ ተመሓድሮ ቀዳማይ ንበዳሊ ገኒሓ ንተበዳሊ መኺራ ብዕርቂ ተደቅሶ እዩ ቤተ ክርስቲያን ካብ ትቐንዲ ኣገልግሎታ ናይ ዕርቂ ኣገልግሎት እዩ ነቲ ዝብድል ዘሎ ኣካል ገኒሓ ነቲ ዝብደል ዘሎ ኣካል ከዓ ክሓድግን ምሕረት ክገብርን መኺራ ሚዒዳ እቲ ቃል ኪዳን ከም ዝጸንዕ ትገብር እዩ ካልኣይ ብቑዕ ምኽንያት ብዘይ ብቑዕ ምኽንያት ክልቲኦም ምዕራቕ እንተኣብዮም ክሳዕ ዝርድኦም በኪ ትብሎም ቀዳማይ ቆሮንቶስ ምዕራፍ 7 ካብ 10 ክሳብ ንሱ በይኑ ምስ ነበረ ንሳ በይና ምስ ነበረት እዚ ካብ በይንኻ ምንባር ተሓጋጊዝካ ሓዳርካ ምሟቕ ከም ዝበልጽ ግዜ ምስ ወሰዱ ቤተ ክርስቲያን ኣመክሮ ገይራ ተዓርቆም እዩ ሳልሳይ ብቑዕ ወይ ቅቡል ዝኾነ ጸገም እንተሃልዩ ሕጋዊ ፍታሕ ትገብረሉ እዚ ብቑዕ ጸገም ዝብል ኣብቲ ፍትሒ መንፈሳዊ ልዕሊ 5 ዝኸውን ነጥብታት ተዘርዚሩሎ እቲ ቀሪቡ ዘሎ ነቲ ቃል ኪዳን ክቐሰጉም ዘይክእል ነጥብታት እንተቀሪቡ ቤተ ክርስቲያን ያጽኒዓ ቅቡል እንተኾይና ግን ብሕጊ ቤተ ክርስቲያን ሕጋዊ መዕለቢ ትገብረሉ ተኽሊል ሻውዓይ ነጥቢ ክቡር ምስጢር ህላው የሰብ እዩ ስለዚ ኣብ ኤፌሶን ጎይታናን መድሓኒናን ኢየሱስ ክርስቶስ 5:32 እዚ ምስጢር እዚ ዓብዩ ኣነ ግና ብናይ ክርስቶስን ማሕበሩን እብሎ ኣለኹ እዩ እዚ ምስጢር እዚ ዓብይ እዩ ምስጢረ ተኽሊል ብክርስቶስን ብቤተ ክርስቲያኑን ዝምሰል ዓብይ ምስጢር እዩ ስለዚ ደጊሞ ሐዋርያ ቅዱስ ጳውሎስ ኣብ ዕብራውያን ምዕራፍ
حسرتو سلسته نمنزراتاتن نزموتنسي أملاخ كفردوم يمو موسوبو أب كل خبور اتمدك أسا أمين كا زي رخصة يكون مخنياتو أبز مدرت راي زي كونه موارستي نسأقا أملاخ يخم قال كداننا خبيرنا تساويرنا تداقاقفنا مسننبر موارستي نسأقا أملاخ يخم سلازي كاب نويح بحاسير كاب زح بحدت نزاحزنا يزان احنا رستنا زي مسل جزيه ناب قبائي ناي قبائي جزيه أخير له ناب قبائي حلف الله سنيلكم سلا سمعهم نبتقبروا صلوات كل اجزابير اسمعهم سلا قالات اجزابير استمسقناهم آمين قال هيو تسمع لنا أبونا أوكي هراي أبتتم هارنايو انت دا حتى تتعلقكم كوينو حتى تتعلقكم كبالينو جاكم اوكي كابزت تمهارنا نايلومي سومن نايلومي وين ايد حلف سومن حتى تتعلقكم حرايك سابت الدالو أبتنا يلوم زرانين قال اجزابير انتايو زبل شوعاتن شومونتن تشعاتن قال اجزابير كاب ورق يبلز كاب معاري مكر قال اجزابير زي حلف زل عالماوي ايو قال اجزابير زل عالماوي فردي زفرد ايو زبل كاب تقدامي ترستي ناب سرعة تخليل كيمة أنا خلنا زرعنا ينين مالتي هراي نتقاملو جزينا عند هرت جزية زي تقيمكم لها أنا هتقاملو في كل لي هراي نمزخخار أبتقالايتي بخمين صنعو كل تنت بحدا نقال اجزابير بخمين صنعو وسيدنا يوزلنا رستي سرعة تخليل مسرس سرعة تخليل زبلي أبكو سرخلته زمدنا سقا سرعة تخليل موسبون زبل قصر سلسته قال فصام حقي قويتانا يس كريستوس بزعبا تخليل قصر ربعته سرعة تخليل زي دقم وي زي لوت مستير قصر حمشة تخليل ببيت خريستيان تماغي ليفسم قصري شدشة سقامات تخليل بيت خريستيان تمحدرو قصر شوعته تخليل كبر مستير هلاو يسب زبل نزيانينا يحصر بالنارينا حراي جزية زرخبة انتليو أنا كحتة اندحر حتى زي بلنا كابتن عيو غزات واهبنا ينزنبرنا إبراهيان 14 تخلته عيو غزات واهبنا نيرنا زسنعا ويزستنتنا انت اللي جزية خنهب أبو مرقيتا حتى الله سنعان حنتي حراي ترحسي حراي مزم مسارحتنا يريخنا اللو مالتي مثلا هو إيدي حفا بيلت أني حنسي حاج أبزام بخامي نصنعو تبلسي أبتا قداميتي بخامي نصنعو كلتا حنات بحادة نت بحادة مسرت سرعات تخليل تبل أبا حجي أبتا سلايد ونابا نخيدمو ايشي حج أبقى
ብዛዕባ ቃየል ከኣነ ሰበይቱ ፈለጣ ሞጠነሰት ንሄኖክ ድማ ወለደት ሕጂ ኣብዚ ተኻልኢቱ እውን ጠቂስኩማ ፀኒሕኩም እታ ዘፍጥረት 4:26 መን ያ ሰበይቱ ኣይፈለጥናን ቃኤልን ኣቤልን ጥራይ ከም ተፈጥሩ ኢና ከዓ ንፈልጥ ነርና ሕና ምሽ ከም ተወልዱ ሕጂ እዚ ብኸመይ ነፅንዖ ብኸመይ ከንርድኦ ወላ ካልእ ከዓ ሓንቲ ኩሉ ግዜ እውን ንዓይ ዘይትርድኣኒ ነገር ቃኤል ንኣቤል ምስ ቀተሎ ዝረኸበኒ ዘበለ ኩሉ ካድነኒ ይቕብሎ ከሎሲ ብጀክኦም ካልእ ሰብ ነይሩ ድዩ ክልቲኦም ጀካ ኣቤልን ቃኤልን ኣዳምን ሄዋንን ሲ ካልእ ሰብ ከም ዝነበረ የርድእ ሕጂ እዚ ከምዚታት ክመፅእ ከሎስ ብኸመይ ክነፅንዖ ንኽእል ሕና በዚ ይቐኒለይ ሕራይ ንሕና ከዓ ቃል ህይወት የስማዓልና ስለዚ ሓተትኪ ኣብቲ ቃል ኣብ ምዕራፍ 4 ኢና ዘለና ቃኤል ንኣቤል ምስ ቀተሎ ሓዘኖም መሪር ሓዘን ሓዚኖም ብድሕሪኡ ዝተዋህበ ድሕሪ ሞት ኣቤል ዝተወልደ ሴት እዩ ማለት እዩ ሰት ማለት ከዓ መተካእታ እግዚኣብሔር ስተኪ ኢሉና ናይቲ ዝመተውላት ተኪ ኢሉና ኢሎም እዮም ሴት ኢሎሞ ማለት እዩ ስለዚ መጽሓፍ ቅዱስና ከነንብብ ከለና ንሴት ክንረኽቦ ኢና ሴት ከም ዝተወልደ ካብ ኣዳም ከም ዝተወልደ ክንረኽቦ ኢና ማለት እዩ ምክንያቱ ኣዳም ኢልና ሴት ኢና ንብል ተወለዶ ከምኡ ዝቕፅል ኣቤል መይት እዩ ቃኤል ከዓ ኣብዚ መስመር እዚ የለን ዋላ ኣብቲ መፅሓፍ ወለዶ ናይ ጎይታ ኢየሱስ ክርስቶስ ከነንብብ ከለናስ ኣዳም ኢሉ ሴት እዩ ዝብል ሕጂ ኣብዚ ምዕራፍ እዚ ከነንብቦ ከለና ሴት ከም ተወልደ ትኽክል ቃል ብቃሉ ብቲ መፅሓፍ ቅዱስ ክንረኽቦ ኢና ማለት እዩ ናይቲ ኣብኡ ዘይተገልፀ ምስጢራት ነቲ ፍልሊ ንሪኦ ዘለና ግን እቲ ትርጓሜ መፅሓፍቲ ኣብዚ ሕጂ ዘለናዮ እዋን ብኩሉ መዳያት ብትግርኛ ኹን ብእንግሊዝኛ ኹን ብኣምሓርኛ ኹን ብካልእ ቋንቋታት እውን እቲ ትርጉም እንዳሰፍሐ ኣብ ይኸደሉ ዘሎ እዋን እቲ መወከሲታት እውን ብቐረባ ክንረኽቦ ስለንኽእል ስለምንታይ ከምኡ ኮይኑ ቤተክርስትያን ብዛዕባ እዚ እንታይ እያ ትብል ግን እንዳዓመቁና ኣብ ዝኸድና እንዳረኣናዮ ክንከይድ ኢና ማለት እዩ ተሓሳብ ተረዲእያ እተኮይነ መሊሰያ እተኮይነ ከምኡውን ናይ ትምህርተ መለኮት ተምሃሮን መምሃራንን ኣብ ዘለው ምሳና ክምልኡለ እዮም ኣነየለይ ተመሊሳ ድያ ዳርጋ ተመሊሳ ኣቦይ ወርጌታ ሕራይ ግን ከም ዝድበልኩሞ ኣብ ድሓር እንዳዓመቁና ምስ ከድና እንዳተረዳእና ንኸይድ ንሕጂ ግን ድሓን ተረዲኣትንላ እሺ ኣምተይ ቁርተይ ሂወቴ ሕራይ እሺ እታ ሕቶይ ስክስታ ኮይነ ኣለኹ ቁርተይ ኮንፊዝ ኮይነ ኣለኹ ማለት ሲ እዚኣ ሕጂ ዝመሃርኩና ብጣዕሚ ብጣዕሚ ፅቡቅ ትምህርቲ እንድዩ ተሰዲዱና ነይሩ ዲስ ዋላ ኣነ ዘይረኸብክዎ እታ ክስታይ ተሰዲዳትና ነይራ እታ ኣርእስቲ ማቴሲ ኩሉ ተኣሽሙ በብታራ ቃል ዝጋብሄር ነርና ድድሕሪኡ ብኸመይ ነፅንዖ መፂና ነይሩ ኣብቲ ናይ መይ ፍራይደይ ሕጂ ግን ኣነ እንታይ ምበልኩ ቁርብተይ ከም ኣነ ከማይ ሕጂ መጀመርታይ ስለ ዝኾነ ሲ ኣንቢበየ መፀ ነይሩ ትኸውን ምተረዳእኒ መስለኒ ቁርብተይ ሕጂ ቁርብተይ ክስታይ ኮይነ ኣይዶን ወይ በፅሕኩም ይኹን ኣነ ግን እዚ ሕጂ ሎማዓንቲ ናይ ክስታይ ዝሃብኩምና እታ ሸውዓተ ሸሞንተ ትሽዓተ ዝሓለፈ ስለ ዝነበረ ክስታይ ኣይኮንኩን ተቢሉኒ ነይሩ ኣለኒ ወይ ቁርብተይ ኣብኡታት እዚኣ ሕጂ ግን ቁርብተይ ኣይዶን ኣነ ንባልባት ትኸውን እንተነንብቦሲ ሞር ምተረዳእኒ መስለኒ ኣይ ሓሳባት እምበር ሕቶ ይኮንኩን ዝህብ ዘሎ ሳብ ሕጂ ኣይተሰደን ምክንያቱ ናይቲ ዝሓለፈ ግዜ ስለ ዝሰደድናዮ ከይበዝሕ ነቲ ዘንብብ ሰብ ከይበዝሕ ተባሂሉ ኣይተሰደን ሕጂ ኢና ክንሰዶ እዚ ሕጂ ጥራይቲ እቲ ኣርእስቲ ጥራይ ተዋሂቡ ነይሩ ኣርእስቲ ጥራይ ተዋሂቡ ነይሩ ኦኬ ንስኹ ፅቡቅ ኣለኹ እቲ ሓሳብ ርድእት እያ ነቶም ንከታተል ዘለና ኩላህና
ቃየል ከአን ሰበይቱ ፈለጣሞ ጠነሰት ንሄኖክ ድማ ወለደት ይብላሉ እዚ ሄኖክ ዝመን እዩ እስከቶም ፈቃደኛታት ዝኾንኩን ቅልጥፍ ኢልኩም ሄኖክ እንዴ መን እዚ ሄኖክ ዝተጠቂሱ ዘሎ እቲ ክስታይ ድዩ ሄኖክ እቲ ሞት ከይለበሰ ዝዓረገ ምስ እግዚአብሔር 300 ግዜ ተመላሊሱ حتى هيوات اسكي قال ماني حجزا زي هنوك زماني قايل كان سبيت فلت اموت انست ني هنوك دما ولدت زفترت 14 شوعته منالو زحز ملس وي زحجز زفترت نعم فما قدنا ولا نبابو نحلفو سلازلنا هو زفترت ايه تسقط عبلنا خننببو انتي كزي قبر عبلنا ولا 10 دقيقة تخونسي بتكرو خنتمتو انتي ليه هو هل غدا فترحس الله هو بوي مرقتا ماني زي هنوك زي ودي قائل مخانو طريق فلت له خانه هراي مز حبتنا زبلتو سمامعي استوديو بغمه يزامدو 300 عامتات كم تقمت أمبي يالو خناي هنوك السودي زي ايكونن أي مثلا كنت ندعي أنا اسمه خانو زي مخانو عن جزارسي بقدام يسلز مهاركمنا زعبه هنوك هو استاجري ام معراف 4 ام معراف 5 ام معراف 4 ام معراف 5 يم زلو نمنتاي لي زمص زلهو طبق لنا خننببوم انتي كم زعينت تفلالي كنركب كلناس حجي نعنا صباح كادقنا حقኛ حبريت حقኛ ትምህርት ክንምህሮም እንተስ እንታይ ትፈልልዩ እዚ ካብ ቃኤል ካብ ዓልየት ቃኤል እዩ ነግረናሎ ሄኖክ ግን ካብ ዓልየት ሴት ያ ምዕራፍ 5 ክንረኽቦ ኢና ካብ አዳም ሻባዓይ ወለዶ እዩ ስለዚ በበይኖም እዮም እዚ ኣብቲ ሁሉ ህይወት የለን ኣይቅፅልን ኣይቀፅልን ማለት ኦኬ تحنت تحتيتا زنبرت زخونه سب قتلني يلو مسحته قائل እግዚአብሔር ለዋህ ስለ ዝኾነ ንኸይ ቀትሉ ኸኣነ ቃኤል ምልክት ገበረሉ ዝብል ዓባይ አርእስቱን ኣብታ ምዕራፍ አላ ንኣንፍ መንገድና ማለት ትረሓስ አልዒላታ ስለ ዝነበረት ኦኬ እዚ ሄኖክ ማቱሳላ ዝወለደ እምሽ هو እሱ ካብ ናብ ብሓረግ ሴት ዝመፀ ካብ አዳም ሻባዓይ ወለዶ እዩ እዚ ሄኖክ ካብ ቃኤል ዝተወልደ ግን ኣይቀፀለን ተወለዶ It's good to know. Hello. أبيت سمع الله. Okay, sorry. إذا يبي لريز غيرن يرى. عند كوي أسرت سلسلة يا 2.113 دللا. كنا نبان لعلي no. بس أذي أسا. Okay. حجي أبتي أسي قال فزامي حقو قويتا يسوس بزعبا تخليليلو. حدا سبعي سبيتي انت وسدمو انت اتوا يخون دما زحفر نجر سلازرا خبلا اب قدميو موغس انت زيرا خبت مصحف مفتحي صحف اب ايدا يحبا كابيتون يزدد دايبل ازسي ገና ምስተመርዓው ድም ولا ተመርዒዮም ብዳሕራይ ዝኾነ ድዩ ዝኸውን
ወይ ከዓ ነቲ ሰብኣይ ከምኡ ዶ ኣሎ ከምዚ እዚ ሕጊ እዚ ከም ዝተጻሕፈስ ኣብ መጽሓፍ ቅዱስ ከዓ ነታ እቲ ሰብኣይ ከምኡ ተገበረስ እታ ሰበይቲ እንታይ ራይት ኣለዋ بقانون علامة أجزاء أيقونن ني سبيت سمعنن أنت أشو إيكو يقبر له أوكي ما مرتاح ما قال يقبر له كذا أوكي حجي قديفو ما قال يسمع له هو قديفو أب حق موسي تي وسيت እግዚአብሔር ሰርዖ ስርዓትን ውጽኢት ኃጢአትና ናሎ ኣብነት ሰብ ክመውት ኣይተፈጥረን ኃጢአት ምስ ገበረ ሞት መጽዩ ክሳብ 900 ዓመት ጸንሑ ነይሮም ኃጢአት ምስ ኣብዛሕና ዕድመ ወዲ ሰብ ናብ 120 ወሪዱ ኣብ ግዜ ኖህ ማለት እዩ ኣብ ግዜ ዳዊት ከዓ ናብ 70 ዓመት ወሪዱ ሕጂ ከዓ ኣበረጅ ዕድመ ወዲ ሰብ ከመይ ኣሎ ንዓኻትኩም ገድፎ እዚ ግን ከም ናይ እግዚአብሔር ሕጊ ገይሮም እዮም ክሳብ ጎይታናን መድሓይናን ኢየሱስ ክርስቶስ ኣብዚ መእረምታ ዝገብረሉ ከም ናይ እግዚአብሔር ሕጊ ገይሮም እዮም ዝወስድዎ ነይሮም ኣብ ዝኾነ ግዜ እቲ ሰብኣይ በቃ ሎማ ይደልያነ ኢሉ እንድሕር ጽሒፉ ኣቕሪቡ ኣብ ዝደልዮ ግዜ ክሰዳ ነይሩ ማለት እዚ ሕጊ እዚ ናይ እግዚአብሔር ከም ዘይኮነ ብኽፍኣት ከም ዝተገብረ ግን ሙሴስ ብሰሪ ትርልብኹም መፍታሕ ኣንስትኹም ፈቀደልኩም እምበር ካብ መጀመርታ ግና ከምኡ ኣይነበረን ኢሉ ጎይታ ኢየሱስ ክርስቶስ ኣሪምዎ እዩ ምዕራፍ ማቴዎስ ምዕራፍ 5 ምዕራፍ 6 ምዕራፍ 7 ትምህርቲ ብፃኣን ወይ ትምህርቲ ጎቦ ሰርሞን ኦፍ ዘ ማውንት ዝብልዎ ኣብዚ ሕጊ ዝተኻኸለሉ ንብሉይን ንሓዲስን እናናጻጸረ ነቲ ዝነበረ ሕጊ ፍቃድ እግዚአብሔርን ነቶም ሰባት ዝገበርዎን እናናጻጸረ ነቲ ሕጊ ዝተኻኸለሉ ምዕራፋት እዮም ዘለዉ ኣብ 3 ምዕራፍ ወንጌል ማቴዎስ ምዕራፍ 5 ምዕራፍ 6 ምዕራፍ 7 ስለዚ ናብ ታሕቶ ክንምለስ ሰበይቲ ኣብ ዝደለየቶ ግዜ ከምኡ ገይራ ንሰብኣያ ክትፈትሕ እቲ ሕጊ ዘፍቅድ ኣይነበረን ስለዚ ምስኣ ኣተሓሒዞም مستناي قال قويتانا يسوع كريستوس إتي أب قال كيدان أب بيت خريستيان استفسم قال كيدان بزخون يكون تسوى عنه تنا بيت خريستيان كينو بيت خريستيان كتقاسيو بيت خريستيان كتم محاضرة كتعاليو كركر تتلعلقها نزبدل جنيحان نزتبدل مخيرة إتقال كيدان كصنع كم زلوا عند حركلت يوم لبعت الروم أبيوم كأني بك خونمبر سباي قال كيدانو افريشو مسكالك مرعو سبيتي قال كيدانا افريشا مسكالك مرعو حقنا حديث كيدان ناي وانجيل يكون حق بيت كريستيان يكون ايفقدني مالت اتي بيت كريستيان اب قانونا شريعته زلاغن بقوع زخانه مخنيات ወይ بسباي ወይ بسبيتي بقوع زخانه مخنيات اندحر قريبو ግን እቲ ዝቀረበ ምክንያት ቅቡል ኮይኑ እንተተረኺቡ ግን ቤተ ክርስቲያን መዕለቢ ፍታሕ ትገብረሉ ኢሎም ኣቐሚጦም ኣለዉ Okay. Thank you. أبوي مرقت خال أحط خاب شلنا اللوامو جيت لنا انتهت بدلا قال بمجمرتا نبره اتقال دما أب أملاخ نبره اتقالون أملاخ نبره إزي بمجمرتا أب أملاخ نبره زبل قالسي كله نتقالسي كلهم جنبره خجلص دليل أمسي وزرلوشي تحواوي سهون رئي كل ناسي أي تردئنن يا يلو حدا حفتنا حكيت الله First John 1:1 أنا باب سمعي تحت ولا بجمل ليش انتهت بال I always read John first, verse 1, and it says that in the beginning there was the Word, and the Word was with God, and then the Word was God. Are these different or the same?
ቃል በመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ በመጀመርታ ኣብ ኣምላኽ ነበረ ብኡ ኩሉ ኾነ ካብቲ ዝኾነ ዘበለ ብዘይ ብኡ ዝኾነ የልቦን ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃን ኣብ ጸልማት የብርህ ጸልማት ግና ኣይሓዞን ስለዚ ካብ ቁጥሪ 1 ክሳብ 5 ዘሎ ተተነቢዩ ሙሉእ ትርጉም ቃል መጀመርታ ነበረ ስለዚ እቲ ቃል ስጋ ሆነ ኢሉ ከም ሰይድ ዳሕራይ ጸጋን ሓቅን ነልዩ ኣና ነበረ ሕጊ ብሙሴ ኾነ ጸጋን ሓቅን ግን ጎይታ ኢየሱስ ክርስቶስ ተዋህበ ዝብሎ ብዛዕባ እቲ ቃል ዮሃንስ ብዛዕባ እቲ ቃል ልዕሊ ካልኦት ወንጌላውያን ስለዝዛረብ ናይ እዚ ቃል ምንጪ ኣትሒዝና ክጅምር ከሎ ምክንያቱ እቲ ቃል ካብ መጀመርታ ኣብቲ ትምህርተ መለኮት ኣብቲ ተዋህደ ዝብል ሰፊሕ ኣርእስቲ ሒዙ ዘሎ እቲ ቃል መጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እቲ ቃል ኣምላኽ እዩ እቲ ቃል ኣብ ኣምላኽ ነይሩ እቲ ቃል ከዓ ካብ መጀመርታ ነይሩ ሳካብ ሞት ካብ ዝገቢ ብዘይበሃል እዚ መጀመርታ ኣብ ኣምላኽ ነበረ ብኡ ኩሉ ኾነ ካብ ዝኾነ ዘበለ ድማ ብዘይኡ ዋላ ሓደ ዝኾነ የልቦን እዚ ቃል እዚ ንዓለም ኩሉ ዝፈጠረ እዩ ህይወት ኣብኡ ነበረት ህይወት ከዓ ብርሃን ሰብ ነበረ እቲ ንዓና ቁስ ዝተባህለልና እውን ካብ ዝቃል ምንጪ ህይወትና እውን ካብ ዝቃል እዩ ብርሃን ኣብ ጸልማት የብርህ ጸልማት ግና ኣይሓዞን እዚ ኣርእስቲ ክዝን ናፍቀሽተስፎም ዕድሞም ኣለኹ እንታይ ይፍልልየን ሓደ حراي تحطو انت دا تردي ياسي اتا قال بقدمو نبره تقال اب املاح نبره اتقال كاملاح نبره ياسي حنت دين سي ايكون انا حنتيا تقال اذا انا من يزملكت ني بيتنا املاحنا مدحينا يسوع كريستوس يتقال املاح لنا اب فطره عالم بزيكو ولا حنت تفتره زيلو زبلو بقالو غيرو املاح سي يخون قبل كله قال يوس نيرو يبلنا إذا قال زي حجي كريستوس مالتيو حجي حانتي اعتقال نزبلا زلو مالتي كما تحيش تملي سادة تخون تحته بتكست تخوي بتكست يمخونه راي قال هيوت يسمع لنا بنا أنا نكال أبتنا قدم حتى لا تنتازع حلفت كن حت نخدينا ولا يكالي تجزين التغمل سلا أداوكم زي رياس لازل خيمة إيش حج أنت أبتنا إذا حلفت زت معنا يا حدا نتبرعته زي تنين تحنت حدا نبتحمشته زل العلامة حبستي حج أبتي أنا حتى زلات مسي عبتناي عجن أب أوريت زسات قصر 15 معرف 20 شوعتن ناب إلم دما مصوم أب 10 دخلت عيني ماي 7 تمرن نبره أبو خا أب تقامي سفرو إبل دحري أبتنتي نايزل على ما وحس حفظ تخاني أبتا رأي يوحنس 20 كلتن معرف أتي معرف كلتن مثلني هات الأبسكرين على رأي أواني أبا خاني ما أكل أتي أبزيعتها حتى مرزلا أتي أزل على القوة 10 تخلتي كيف 10 تخلت عين مايلو أبزي أخا أنت يبلالو بمأكل تي الدباباي يوحز نتروبا بخلت جوبو دما أب وورحي أنا النفري 10 توكل تفري اتهب هيوت الله قطلي تا تي أخا فوسي هزبتات كوينا الله
حجة حتيسي تعسر تخلتي مالت سنتات انتي أساينات بنا أبتي عسر تخلتيلو أبزياخ عسر تخلتيلو نمنتي عسر تزيكونت نمنتي عسر تحد زيكونت نمنتي شو منت زيكونت طبق على هوت يسمع لنا آمين تعسر تخلت بولي كيدان بحديث كيدان تجلست حديث كيدان كا أبولي كيدان تسويرا نبرت نزبل أبتا حدنت بحمش تزرعنا يو ناب إليم زبها الوتا مسمسو أبو أبي إليم أب عسر توكل تعين ماين 7 تمر النبرة أبو خا أبتغى ما يسافروا إذا أبولي كيدان زتوهب ماي هيوت ناب تسماياو هيوت كبصحو ما بحديث كيدان مسمسة قدس بيت خريستيان أبوتات بيت خريستيان عسر تخلت عين ماي ناي عسر تخلت هواريات مسالي 7 تمرها أنا يتوم 7 ويتا ياس كريستوس توم 120 بيتسب نبلوم عسر تخلت هواريات 7 كلتا ناردت 36 قدسات أنستي 170 بيتسب يوم زياتهم يمكن أنا نوانجل ناب علم زرقي حمو إتا معرف 20 كلتا ندحر ودي إنايا ترى يوهنس أبتا سمايات يروساليم 20 حدن أبتا سمايات يروساليم عسر تخلت أفدقلو أبتا عسر تخلت أفدقها نايتهم عسر تخلت هواريات أسمات ناي نفس وكف أسمات أبتا أفدقة تستحيف اللزبل ترجموا له بعلو مالتي نستزل لنا جزية نقول أبزخنا مسوسلة زي نخيلي سلازي زيادة اختبرها لنا من أنتي رأي 20 حدن 20 كلتن كلتي أنت المعرفات اندحرام سينين بعلو ترجموا له مالتي سلازي أبولي كده أنت واحد بوزنا برا مستير نجزي يفتح كم يسخلو مودعته أنتي نيرو بيت خريستيان كما يتريو أبوتات بيت خريستيان انتاي بلو أب حق انتاي بلو أو غير ممسحنا جن أبتا رأي نتوم 10 تخلت هواريات تقيسوا مالو أو ورحنا فريد 10 تخلت فرتهم أبها قرناون زي كساب حجي من البات زرعهم وين بس أحهم قتلوا تغيل زي قرب زي أب عمت 10 تخلت جزية زفري أو مالنا مالت أب كبابي سنعفة أب تتقاخ يلا مالتي دعرو 10 تخلته أبي دعرو 10 تخلته كم فرزلوا نفس وقت هو رحلة صحيح هو له لومي سنة انتخينو تاناي سنة فريالله تاناي حملة أقوع حزالة تان 10 كم فرات كن بجكا قصلي عم بابا يبلن فري يبلن مالتي بأكل زخانة سب كيلو كرجاجس وزخيلي مالتي نعم فما قدنا وانت اكزابير ذهب الناس اقاهن فلطون عكوان صبغنا قريه thank you قال هو تسمعكم من أبيكم آمين والله أنا قال هو تسمع لنا thank you ورقة عبدالله لا تكون دي حتى لا مودة أتحتو لا تني هر نيمو داتان هزا هاي مستاني عانتو إذا رقات التحاحازي حج متحف قدس كنا ببوخ لنا كم زريبا لكم مو كومنتاري ديو ندام ببنا كنردوون خيلينات زي تردعنا نقرات لنا قنا برأيي عانتي زبلان تهاليا بقيقات زي تردئي يا مالتيو كابزي أي توسو كابزي أي تقدلو يبل حجسي لازم متحف قدس يخوين تسميعين خابزي توسو خابزي تقدلو خبل كله كاوت إلنا خنردو أخم فتن كنا نبب كل ناس لك عليو قنو عليو سلازي اتي أبولي كيدان زنبرة أب حديث كيدان انتاي تفسيمو اتا أب حديث كيدان تواهي بزولخا انتاي مستيرو انتاي مترقمو انتاي زي سفح يا بيت خريستيان ترقيماتو زلامر كابزي مصحف قدس زتوسخ يلن كتوسخونا يتخيلني مالتي اتي تواهي بزولغن اتي مسالي تواهي بزولو انتاي تمسالي اتي قويتا ياس كريستوس ترقمو اللهم زنبرة انتاي تترقامي نابنت نباقيع بيامانو نتال بسقامو خبل كله انتاي مالتي اتي ترغامي هيوا مازلو ازيو لكع كابتي وانجيلاو زبلو زوسخ يبرلون كوسخو نايكلن اتي نعو زبرهجن اتي ترغوم نايت ملخت انتاي
راي سمهر تحت تلامو جيزة تريلا ولا تحتهم سمعمو next week نملس. እሺ Go ahead سمهر. الو يسمع لكم؟ اسمع له. እሺ አቦና ቃል ህይወት እስማዓልና آمين الله እግዚአብሔር ባረኩም آمين ሕራይ ሕተይ ብዛዕባ ቃል ኪዳን ክንኣስር ከለና ኣብ ቤተክርስትያን ቃል ኪዳንኩም ከም ኣብርሃምን ሳራን ይግበረልኩም ንበሃል ወላ ወለድና ከምኡ ኢሎም የምርቆና እዚ ከም ቃል ኪዳን ኣብርሃን ሳራን ይግበረልኩም ንበሃል ከለና ባህላዊ ድዩ ወላ መፅሓፍ ቅዱስ እዩ? ሕጂ ኣብነት ኣብርሃም ክሳብ 3 ሰበይቲ በፂሑ ነይሩ ኢሳቅ ወዱ ኣይሚን ኢሳቅ ብሓደ ጥራይ ዝወደአ ኣብ ሓንቲ ሰበይቲ ጥራይ ዝወደአ ሕጂ ንዖም ክንሪኦም ከለና ምስቲ ንምረቆ እዚኣ ከመይ ኣቦና ተጠቂምኩም ወላ ኔክስት ታይም ክምልሱልና ትኽእልኩም? راي ቃለ ህይወት የስማዓልና ኪዳን አብርሃምን ሳራን ተባሂሉ ዘሎ እቲ እግዚአብሔር ኣብቲ ኣብ አብርሃምን ኣብ ሳራን ዘጽንዖ ኪዳን እዩ ያ ትብል ዘላ ቤተክርስትያን ምክንያቱ ኣዴና ሳራ ተስፋ ምስ ቆረፀት ነብርሃም ካልእ መገዲ ሓቢራቶ ቦና አብርሃምን ተቀቢልዋ ብኡ ኸይዶም እስማኤል ተወሊዱ እቲ እግዚአብሔር ዝሃቦ ኪዳን ግን ዘይልወጥ ስለ ዝኾነ እስማኤል ምስ ዓበየ ኸ ቦና አብርሃም ንእስማኤል ባርከለይ ምስ በሎ ኣይ እዚ ስኻብ መገድኹም ዘምፃኹሞ ኢኹመ እቲ በረኸት ብሳራ ይኽወሃብ ንዓመታት እዋን ሳራ ምስ ቆልዓ ክትህሉ እያ ዝበሎ ክሳብ ምእማን ስኢናቶ ነቲ ቃል ክሳብ ትስሕቆ ኮይና ድሓር ግን ምስ ተፈፀመ ብዓመቱ ግን ኣምላኽ ዝተሓቕ ገይሩለይ እሞ ሰምዐ ዘበለ ኩሉ ምሳይ ይስሓቅ ዝበሎ ስለዚ እቲ እግዚአብሔር ኣብ አብርሃምን ሳራን ዘጽንዖ ኪዳን ናይ ዘርኢ ኪዳን ክርስቶስ ዘምፀ ኪዳን ሓረግ ኪዳን እቲ ዘይልወጥ ኪዳን እግዚአብሔር ኣብ ኣቦና አብርሃምን ሳራን እግዚአብሔር ዝገበሮ ኪዳን ያ ቤተክርስትያን ቃል ኪዳን አብርሃምን ሳራን ግበረልኩም ትብሎ ስለዚ መጽሐፍ ቅዱሳዊ መሰረት ዘለዎ ኻይ ሓሳብ ተረዲእና እቲ እግዚአብሔር ዘይልወጥ ኪዳን ዕድመ ምስ ሓለፈ ናይ ሓሳብ ሰብ ምስ ተወድአ ኩሉ ተሰብ ክወልደሉ ክዝምደሉ ግዜ ምስ ኣብቅዐ እቲ ናይ ኪዳን ኣምላኽ ኣብ ምዱብ ግዜ ዝሃቦ ኪዳን ዝሃቦ ዝፈጸሞ ኪዳን ንዑ ኣብ ቤተክርስትያን ቃል ኪዳን አብርሃምን ሳራን ግበረልኩም ሕራይ ግዜና ኣኺልሎ ቅረብ ስስዒለ ኣለኹ ናብታ ቃለ ምዕዳንን ናብ ምዕፃዊ ጸሎትን ንሰግድ أبغاش ولا تنساوي أبغاش تسهم أبغاش تسهم قال معدانا هبنا ما أنا بصلوت كعاد سيدي أكون أبغاش تسهم تدهيو قال معدانا ما هبنا أنا بصلوت كعاد سيدي በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ቀኒኹም ከመይ ምሲኹም ኩልኹም እግዚአብሔር መስገን ተመስገነ ይኹን። ቃል ህይወት የስማዓልና አባና በመምር እግዚአብሔር ይብልና እቶም ትከታተልዎ ዘለኹም ብፍላይ ብዙሕ ዓብ ነገር ዓብ ርእስቲ ዝለዓል ዘሎ እሞ ቃል ኣምላኽ ብኸመይ ነፅንዖ ዝብል ኣብተን ቃል ኣምላኽ ንዓናስ እንታይ እዩ ዝብላ ቁልትለይ ሕልፍ ክብል ዘለ ቃል ኣምላኽ ንዓና ህይወት እዩ መንፈስ እዩ ክንዛረቦ ከነንብቦ ከነፅንዖ ኣብ ውሽጥና ከነዓቕሮ ኣብቲ ዝግባእ ቦታ ከነቐምጦ ድማ የድልየና ምክንያቱ እታ መዝሙር ዳዊት ንእሽተይ ከንብቤ እሞ
مزمور داويت 19 ካብ 7 ጀሚረ ሕጊ እግዚአብሔር ፍጹም እዩ ንነፍሲ መልሳ ምስክር እግዚአብሔር እሙን እዩ ንገርሂ የጥብቦ ስርዓት እግዚአብሔር ቅኑዕ እዩ ንልቢ ይሐጉሶ ትእዛዛት እግዚአብሔር ንጹህ እዩ ንዒንቲ የብርሃን ፍርሃት እግዚአብሔር ንጹህ እዩ ንዘለዓለም ይነብር ፍርድታት እግዚአብሔር ሐቅ እዩ ንብዘለውን ጻድቅ እዩ ትእዛዛት እግዚአብሔር ሲ ንጹህ እዩ ንዒንቲ የብርሃን ፍርድታት እግዚአብሔር ከ ንጹህ እዩ ንዘለዓለም ይነብር ስርዓት እግዚአብሔር ከ ቅኑዕ እዩ ንልቢ ይሐጉሶ ትእዛዛት እግዚአብሔር ከ ንጹህ እዩ ንዒንቲ የብርሃን እዚ ቃላት እዚ እንተዳ ክንነብረሉ ዘይክኢልና ግን ኩሉ ግዜ ብዝመፀ ማዕበል ብዝመፀ ህውከት ክንፈርሕን ክንረዕድን ክንነብር ኢና ትእዛዝ እግዚአብሔር ቃላት እግዚአብሔር ኣብ ውሽጥና ክህሉ እሞ ክንጥቀመሉ ንእግርና መብራህቲ ክኾነና ንጎደናና ብርሃን ክኾነና ክንጥቀመሉ እግዚአብሔር ይደልየና ኣብ ወንጌል ማርቆስ ምዕራፍ 4 ሲ ካብ 35 እንተዳሪናያ በታ ምሸት እቲኣ ምድር ምስ መሰየሲ ናብ ማዕዶ ንሳገር በሎም ነቶም ህዝቢ ኣፋንዮም ድማ ንዕኡ ከምታ ዘለዋ መሳታቶም ብጀልባ ወሰድዎ ካልኦት ጀላቡ ኻኡ ነበራ ህቦብላ ብርቱዕ ነፋስ ድማ ኾነ እታ ጀልባ ክሳዕ ትመልእ ማዕበል ናብታ ጀልባ ኣተወ ንሱ ኸኣ ብወገን ድሕሪት እታ ጀልባ ተተርእሱ ደቂሱ ነበረ ተንሲኦም ድማ መምህር ክንጠፍዶ ግድና የብልካን በልዎ ተንሲኡ ንነፋስ ገነሖ ንባሕሪ ድማ ስቕ በሊ ህድእ በላ እቲ ነፋስ ዝግ በለ ዓብይ ህድኣት እውን ኮነ ንሱ ኸኣ ስለምንታይ እዩ ከምዚ ዘፈርሃኩም ከመይ እምነት ዶ የብልኩምን በሎም እግዚአብሔር አምላኽና ተመስገነ ይኹን ቃል አምላኽ ንማዕበል ዝግስጽ ዝገንሕ ንነፋስ ንህቦብላ ዝህድእ ከም ቅጽበት ከምዚ ነህሩ ወዲኡ ከምዚ ንፈልጦ ናይ ማዕበል ናይ ስቶርም ማለት እዩ ነህሩ ወዲኡ መሬት ሃሪሙ ዘጥፍእ ኣጥፊእ ዘይኮነስ ንክርስቶስ ምስ ፀውዕዎ ኣብታ ጀልባ እንተዳሪእናዩ ኣብ ድሕሪት እዮም ኣቐሚጦሞ ነይሮም እሱ ኸኣ ከምዚ ደቀሰ መሲሉ ተተርእሱ ደቂሱ ነበረ ይብለና እቲ ንፋስ ምስ በርትዐ ማይ ምስ መልኦም ግን ነቕኒቖም ኣተስእዎ ወቂሶሞ ግዲ ዘይብልካን እዩ ንሕና ክንጠፍእ እስኻ ትድቅስ ዘለኻ እዮም ኢሎሞ ሎሚ እግዚኣብሔር ከምዚ ክንገብር ይደልየና ክንኩሕኩሖሞ ጠፋእና ብዘይካኻ ከዓ ክረድኣና ዝኽእል ዘይብሉ እዋን ኢና ዘለና ስለዚ ኣብቲ ቃሉ ፀኒዕና ንዓ ማዕበልካ ገስጽ መዓትካ ኣርሕቕ ክንብሎ ኣምላኽ ይደልየና እዚ ቃሉ ኣብኡ ፀኒዕና ክንነብር ምስኦም እዩ ነይሩ ኣብ ጀልቦኦም እዩ ነይሩ ክንቕንቕዎ ግን ደልይዎም ክዛረብዎ ግን ይደልዮም ክፅውዕዎ ግን ይደልዮም ሎሚ ድማ እዚ ንመሃሮ ዘለና ኣነ ንስኹምን እዚ ቃል ኣምላኽ ክንነብረሉ የድልየና ብዛዕባ ቃል ኣምላኽ ፀኒዕኻ ምንባር እሞ ቃል ኪዳን ኣልዒልና ክንዛረብ ከለና ዓብይ ነገር እዩ ዓብይ ኣርስቲ ኣብ ባህልና እውን ከም ዝበሃል ኣይትእመን ኣይትጥለም ፈታዊኻ ከይጠልመካ ፈጣሪኻ እቲ ቀዳማይ ፈታዊኻ መን እዩ እቲ ቀዳማይ ፈታዊኻ መን እዩ በዓል ቤትካ በዓልቲ ቤትካ ስለዚ ኣብዚ ጥልመት እንተልዩ ነቲ ቃል ኣምላኽ ክንነብረሉ ኣይከኣልናን ኣለና ማለት እዩ ብዝኾነ ይኹን ምክንያቱ ነቲ ህውከት ክለዓል ዘረባ ክለዓል ዘይምስምማዕ ክለዓል እንከሎ ማዕበል ከህድእ ዝኽእል መን እዩ ንዑ ምፅዋዕ እዩ እሱ ከዓኒ ብቅፅበት ነቲ ማዕበል ገሲፁ ንነፋስ ህዲኡ ብኡ ንብኡ ዝህድእ ኣምላኽ ንሽግርና ዝፈትሕ ኣምላኽ ናብራና ፀገም ገዛና ናይ ነብሲ ወከፍና መርሚሩ ዝፈልጥ ኣምላኽ እዩ ዘለና ስለዚ ክንመሃሮም ከለናስ እናስተንተና እዚኣ ከመይ ገይረ ክጥቀመላ ይኽእል
عبينا هوتي زيا تملأ اللي تخل نبلنا ببشو نخو درديرنا كنت تقملو بالنخل انت قمتنا يو انت تمهرنا يو هوت خوننا يو لما فلا ترايك يكون سعرنا እግዚአብሔር አምላክ ደግፈና ሞ ቃል ህይወት ይስማዓልና ንኹልና ድማ ኣብ ልብና ሓዲሩ ኣብ ክንዲ ሓደ 30 60 ሚእቲ ክፈሪ አምላክና ይደግፈና ንሕና ፍቃድ ግን እግዚአብሔር ይደልዩ ንሕና ፍቃድ ግን ይደልዩ ክንጽውዖ ይደልየና እዩ እዚ ቃል አምላክ እዚ ክንጥቀመሉ ይደልየና እዩ ሰሚዕናዮ ጥራይ ስቕ ክንብል አይደለን ሰሚዕኹም ሲ ኣብ ግብርኻ ተውዕልዎ እዩ ዝብለና سمعكم سي نزل مهركم زلخو سمعكم أو قبل خد مهرو يبلنا مو أو قبل خنا وعلوك زي بهر أملاخ مستوى علي عدلنا آمين باشا صور أقول من فسر حنصاب نسولت كلنا أبونا أبي مرجتا قال هوت يسمع لنا نحن لما سمعنا كنا برلو أب كنا حدا 3 مئتي سناي فريخن فريلو دما እግዚአብሔር ይحግዘና ነዝማ አድ መንፈስ ዝድማ እግዚአብሔር ይዕብየልና ብዙሓት ክሳተፍዎ ብዙሓት ተሳቲፎም ድማ ህይወት ክረኽብሉ ድማ እግዚአብሔር ሰናይ ፈቃዱ ይኾነልና ቅዱስ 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 እግዚአብሔር አምላኽና ስለሁሉ ሰናይካ ነመስክነካ ስለዛ ሰዓት እዚኣ ስለዛ መዓልቲ እዚኣ ስለዚ ዕድል እዚ ዝኸፈትካልና ተመስገን ንብለካ ኩሉ ክንመሃሮ ዘምሰና ድማ እግዚአብሔር አምላኽና ናብ ሰማይ ዘጠምተና ክብርኻ ዝገልጸልና መገድኻ ዘትሕዘና ይስጋውን ንምድራውን ረጊጽና ብመንፈሳዊ ዓወት ዘውፃና ግበረልና ቅዱስ እግዚአብሔር አምላኽና ነዚ መኣዲ እዚ መኣዲ ህይወት ስለዝሰርዓኻልና ተመስገን ንብለካ ብዙሓት ኣለው ክሰምዑ እናደለዩ ዘስምዖም ዝሰኣኑ ኣብ ገለ እውን ከስምዑ እናደለዩ ዝሰምዖም ዝሰኣኑ እውን ኣለው እሞ እግዚአብሔር አምላኽና ዘስምዕ ስለ ዝሃብካና ንሰምዕ እውን ስለ ዝተረኸብና ክብርን ምስጋናን ንዓኻ ይኹን ንብለካ እዚ ኣብ ዓለምና ወሪዱ ዘሎ ሽግርን መከራን ቀዛፊ ሕማምን ድማ እግዚአብሔር አምላኽና ንስኻ ፈውስለካ እሞ ፈውሰ ምሕረትካ ለኣኸልና ብኡ ፈሪሕና ምድራዊ ስጋዊ ጥራሕ ከይንሓስብ ድማ ዝያዳ እዚ ሕማም እዚ ኣዋጅ ኮይኑ ደወል ኮይኑ ነጋሪት ኮይኑ ኣብ ኣእምሮና እናኮሕኮሐ ናብ ሰማይ ከጠምተና ናብ ንስሓ ናብ ቁርባን ከብቅዓና ኣብ ጾም ኣብ ጸሎት ድማ ከጽምደና ዝያዳ ድማ ብእምነት ከጽንዓና ድማ ንስኻ ሓይሊ ሃበና እዚ ኣብዛ ዓዲ ሰላም ዓዲ ፍትሕልና ተሰዲድና እንነብረላ ዘለና ሃገር ዘሎ ዕግርግርን ህውከትን ድማ ሰላምን ህድኣትን ርግኣትን ኣውርደልና ዓዲ ፍትሕልና ኢና መፂና እሞ ዝነበረ ፍትሒ እግዚአብሔር አምላኽና ካብ በዓልየት ካብ በዓልየት ካብ ብቐለም ብሕብሪ ሰብ ፈሊኻ ሕማቕ እንሪኦሉ ዘለና ድማ እግዚአብሔር አምላኽና እቲ ሕማቕ ኣርሐቐልና ፍትሒ ብሕጊ ኩሉ ተቐይዱ ከነብር ድማ እግዚአብሔር አምላኽና ንስኻ ርድኣና ሰላማዊት መዓልቲ ውዒልካ እናእኻ ነመስግነካ ሰላማዊት ለይቲ ድማ ሓድረና እጾም እዚ ድማ ንሃዋርያት ከም ተቐበልካሎም ንዓና ድማ ተቐበለልና ንኩሉ ኣካላትና ካብ ሕማቕ ነገር ኣጽመና ካብ ኣቦና ኣብ ነገብረ መንፈስ ቅዱስ ጻድቕ በረኸት ረድኤት ክፈለና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና ንሕደገልና ካብ ክፋድሕና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብህልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ርኽዩ ኦምልተ ጸጋ እግዚአብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ክሰርየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ይፍታህ ወይ ስለ እግዚእና አምላክን ወዳነ ኢየሱስ ክርስቶስ ካኒ ቀናት
سرايات يا دم ساسي أبى سول دول بركسات إبراهيم أنتم أبي كنات وأبي ديكونات طلوان سايرو بسنات بس منكم كونوا فتانا ونصحنا يرسين يسكدوان سماجي ومهارنا بسس مال عصر تغلت دي مهار نكسوس صقولنا أبيك أسيس بطلتك قدست بزحلف يمحاركم بزمصخ يحلكم أخون منفس قدس كما سرحات فتحكم من تزن مريم محار نكسوس بل عصر توكلت من تزن مريم محار نكسوس صقا قويتانا إيسوس كريستوسن فقر أملاخن حبرت منفس قدسن مساخاتكمون مساين مسكلنا يخون سلام ليتي يحضرنا سلخلو زقبرلنا እግዚአብሔር ድማ مسغانا يبصحيو عندنا نفرق ليتي I know قصكم زرعنا تمسجن صبغ تمرت تماهرنا أملاخ آمين عملنا يسمعنا قالوا يسمعنا نجيرون كعرخ بنا እግዚአብሔር ወ آمين نايبة حكي መጻን يعلم ኮምፒውተር ፐርሚት ይብና ለዳሃኒና ቀሪብና አይና آمين مسكن أنت لنا تاتينا مدحن كونوا كلكم عملنا بروخليتي روح معنا بروخليتي دحن حدارو قعنا خير آمين آمين كبرنا أملاخ يكون آمين لهم عدلينا تاتينا نعاقات